ወፅዓ ሳሌም ኣብ ጉዕዞ ሂወታ እታ እንኮ ዝተጋገየት ተዓባይ ጌጋ ምስ መሓዙታ ክትዘናጋዕ ኢላ ኣብ ዝኸደትሉ እዋን ብመስተ ተሰኒፋ ምስ ሓደ ነተን መሓዙታ ዝፈልጥ መንእሰይ እያ ሓዲራ። ምሕዳራ ዘይኮነ ግን ብኢሱ ካብቲ ምስኣ ዝሓደረ ዮናታል ዝተባሃለ መንእሰይ ድቂ ማለት ጥንሲ መሓዛዩ። ዮናታል ካብ ልሳን ሳሌም ጠኒሰ ዝብል ቃል ምስ ሰምዐ ክኽሕዳ ኣይከኣለን። ክምርዓዋ ምዃኑ እውን ሓበራ። ሳሌም ንስድራዓ ኸይዳ ጥንስቲ ከም ዘላ ኣብ ቀረባ ግዜ እውን መርዓ ክገብር መደብ ከም ዘለዋ ምስ ተዛረበት። እዚ ምስ ሰምዑ ወትሩ ይበህግዎ ስለ ዝነበሩ ካብ ዓቐን ንላዕሊ ተሓጐሱ። ዮናታል ምስ ስድራ ሳሌም ተላልዩ ንእሽተን ክድልድል ግዜ ክህብዎ ከም ዘለዎም ተዛረቦም። ስድራ ሳሌም ፀገም የለን ጥራሕ ኣይትሕመቕ፣ ሓዳር ደልዲልካ እንተኾይኑ እዩ ጽቡቕ ዝወደይ፣ ኩሉ ንጽቡቕ ክሳብ ዝኾነ ንቕበሎ ኢና በልዎ። ዮናታል ክድልድል ዘይኮነ ክዓብድ እዩ ተራእዩ። ሳሌም ረኺባ ክተዛረበ ዋላ እንተፈተነት ብጥዑም ቃላቱ ገይሩ ዓቢዱ ይሰዳ ነበረ። ከም ዝነበሉ ግዜ ወሰደ። ሳሌም ሓደ ኣዝዩ ምጩው ወዲ ወለደት። ስድራኣ እውን ዕልል እናበሉ ተቐበልዎ። ዮናታል እውን ልዕሊ መጠን ተሓጐሰ። ስድራ ክልቲኦም ጥምቀትን መርዓን ብሓደ ክገብርዎ ተሰማምዑ። ዮናታል ግን ድሕሪ ገጽ ወዱ ምርኣይ ብዛዕባ ሳሌም ከይሓሰበ ገዲፍዋዩ ንስደት ኣምሪሑ ስደት ድሕሪ ምውፅኡ እውን ኣብ ዘለኹ ኢሉ ኣይደወለን። ስድራ ሳሌም ናይ መን ድቃላይኺ ክተዕቢ ንነብስና ዘይኮና ንዓኽን ንወድኽን ከመይ ጌርና ክንክእል እናበሉ ወትሩ ክጸርፍዋን ዓጽምኻ ዝሰብር ቃላት ይድርብዩላ ነበሩ። ድሕሪ እዚኣ ኣብ ሓሳብን ጭንቀትን ተሸሚማ ወዳ ገዲፋ ስራሕ ወይተር ዝጀመረት። እቲ ርኢኻዮ ዘይሙነ ዝነበረ ሕብሪ ገጻ ማዳ ዓሲልዎ ሽግርን መከራን ከይኣኽላ ስራሕ ውዒላ ኣብ ተኣትወሉ እዋን ስድራኣ እውን ኪዲ ናፍቶም ስድርኡ ሃብዮም ንሕና በዚ ቆልዓ ክንብፅበፅ ኣይኮንናን ክንዕርፍ ኣይንኽእልን እናበሉ ወትሩ ምፍጣራ ክሳብ ትጸልእ ይዛረብዋ። ሳሌም ግን ነዚ ቃላት ተፃዊራ ወዳ ክትዓቢ ምስ ነብሳ መፅባዓ ስለ ዝኣተወት ኩሉ ኣብ ውሽጣ ጌራቶ እያ ትጓዓዝ ዝነበረት። ካብ ዕለታት ሓደ መዓልቲ ኣብ ኣፍ ደገ ገዛ ኮፍ ኢላ ኣንታ ፈጣሪ እንታይ ኮን በዲለካ እየ ክትብል ሓንደበት ሞባይላ ተደወለት። መን ኮን ይኸውን እናበለት ተቐቢላ ሄሎ መን ክብል በለት። ሳሌመይ ከመይ ኣለኺ? ዮናታል እየ። ሳሌም ብስንባደ ዮናታል እወ ዮናታል እየ። እንታይ ክትገብር ደው ኢልካ? ኣብ ዓለም እቲ እንኮ ጨካን ፍጡር ንስኻ ኢኻ። ግን ኣበይ ነርካ ክሳብ ሕዚ ትድውለለይ ስለምንታይ ክትብል ሓተተቶ። ሳሌመይ ዘይሓሰብክዎ ሽግር ይገጢሙኒ ብማል ሓድሽ ዛንታ ፈጢሩ ከእምና ኣይጸገመሉን። ሳሌም ኣዝያ ቦቕባቕ ስለ ዝነበረት በቲ ዘዕለላ ደንጊፃ ኩሉ ሓዲጋትሉ። ምስ ግዜ ግን ኣብ ኣዲስ ኣበባ ትካል ከም ዝኸፈተ ናብኡ ኣስጋራይ ጌራ ክትመጽእ ናይ መምጽኢ ባዕሉ ክኸፍለላ ምዃኑ ቃል ኣተወላ። ሳሌም ግን ብሓንቲ እምንያ ክልተ ግዜ ተዓንቂፋ ካብ ጸቕጠቕ ስድራኣ ክትሃድም ክትብል ንዝኾነ ሰብ ከይነገረት ወዳ ሒዛ ንስደት እያ ኣምሪሓ። ካብቲ ዝነበረቶ ተበጊሳ ድማ ኣብ ውሽጠ ሰሙን ካብ ኣዲስ ኣበባ ውፅእ ኢልካ ኣብ ትርከብ ናዝሬት ዝተባሃለት ቦታ ኣዕረፈት። ናብ ዮናታል ደው ኢላ ኣብ ከባቢ ኣዲስ ከም ዘላ ሓበረቶ። ሕሳባ ክኸፍለላ ከም ዘለዎ ነጊራቶ። ዮናታል ፀገም የለን ሕጂ ክኸፍለልክ እየ እንኳዕ ጥራሕ ብሰላም ኣተኽበላ። ከምዚ ኢሉ ግን ሞባይሉ ኮነ ኢሉ ዓፀዋ። ሎሚ ዶ ይኸፍለለይ ጽባሕ ክትብል ግዜ ኸደ።
እቶም ዘምጽዋ አስገርትውን ክርብሽዋ ጀመሩ። ናብ ዮናታል ተደወለት። ሞባይሉ ምስራሕ ዓበየታ። ለይትን ቀትርን እቶም መስገርቲ ከሳቀይዋ ጀመሩ። ድሕሪ ነዊሕ ስቃያት ግን ሓደ ቤተሰብ ብደገ ዝነብር ነይሩ። ንናብ ስድራ ደው ኢላ ናምበር ናቶም ፂኣ ይመውት ኣለኹ ምስ ወደይ ምስ በለቶ ካብኡ ኸፊሉ ከውፃኣ ብድሕሪኡ ዋላ ሓንቲ ከምዘይገብረላ ሓቢሩ ከፊሉ ካፍቲ ቦታ ውፃ ናብ ሓንቲ ቤተሰቦም ክትቅበላ እውን ሓበራ። ነቲ ጉዕዞ ወዳ ሒዛ ሽግርን መከራን ሰጊራ ኣዲስ ኣተወት። ወፅዓ ሳሌም መሊሱ እናገደደ ኸደ። ኣዲስ ኣትያ ሶሙን የሕሊፋ ደጋጊማ ንዮናታል ደው ኢላትሉ ክዕልላ ግን ኣይከኣለን። እታ ዝተቐበለት ጓል እውን ፀቕጥቕ ክትገብረላ ጀመረት። ኣነ ብዚ ወድኺ ጭንቀት ክገብር ኣይኮንኩን ወድኺ ሒዝክለይ እንታይ ዝገበርኩ ሰብየ ባዕለይ ኣብ ገዛይ ሽግር ፀዊዐ ከምዝ እናበለት ጭንቀት ከም እትገብር ገበረታ። ከዕለታት ሓደ መዓልቲ ደው ኢላ ንዮናታል ረኸበቶ። ረኺበየ ኢላ እናተሓጎሰት ንሱ ግን ዘይሓሰበቶ ወላ ሓንቲ ክገብራ ከምዘይኽእል ነጊሩ እዩ ኣብ እዝና ዓፂዋ። እታ ዝተቐበለታ ክትነብዕ ስለ ዝረአየታ ሞባይላ ናታ ስለ ዝነበረ ኣብ ሪከርድ ኣትያ እንታይ ከም ዝበላ ምስ ሰምዐት ንሳ እውን ንብረታ ሂባ ገዛይ ግደፍለይ በለታ። ሳሌም ድማ ኣንቲ ጓል ዶ ይኮንክን ንኸማኸ ዝበለት ጓል ትጭክኒ ዘይፈልጦ ዓዲ ናበይለ ክኸይድ ንብዓት ኣዲኡ ዝረኣየ ህፀን ክበክ ጀመረ። ኪድ ጥራሕ ኪድለይ ክትብል ዝሰምዐታ ሓንቲ ደቆልዓ ጎረቤት ህፀን ሒዛ ናበይ ክትኸይድ እንታይ ዓይነት ጨካኒ ክወደይ ኢላ ሒዛታ ንገዝኣ ኸደት። ሳሌም ድማ ኩሉ ሽግራ ምስ ይዕለለታ ዝርንዛሕና ነበዐት ክትሕግዛ ቃልኣተወትላ። ክልተ መዓልቲ ምስኣ ክትቅመጥ ጀመረት። እታ ዝሰጎጎታ ንኣኣ ሰጊጋ ገበታ ኣጓብዝ ክተእቱ ረአየት። በዚ ነገር ድማ ኣዝያ ተገረመት። ሽግር ሳሌም ኣብዚ እውን የብቅዕን። ዋና ትገዛ ነታ ዘዕቆበታ ሓንቲ ሰቢልኪ ተኻሪኸስ ከመይ ጌርኪ ሰብ ትውስኺ ገዛይ ግደፍለይ ወይ ድማ ነታ ዝወስኽክያ ኣውፅያ ክትብል ሳሌም ብእዝና ሰምዐታ። እዚ ምስ ሰምዐት ካብቲ ኻንሸሎ ውፅእ ኢላ ኣብቲ ኣፍ ደገ ኮፍ ኢላ ዝርንዛሕና ነበዐት። ንፈጣሪ ካብ ውሽጣ ኣማረረቶ ኣንታ ፈጣሪ ካብ ዕጫ እምኒ ድየ ተፈጢረ በቃ ኩሉ ሰብ ክጸልአኒ ሓሳብ ኣትያ እንተላ ድምፂ መኪና ሰምዐት። ደኒና ዝነበረት ክሳዳ ኣቕኒዓ ጠመተታ። ኣፍታ ጎኒ ዝነበረትላ ካንሸሎ ጠጠው በለት። ገላ ሰባት ክወርዱ ተዓዚባ ሓደ ካብኦም ቀዊሉ ጠመታ እሞ ናብኣ ብምቕራብ ሰላም በላ። ይቕሬታ ግበርለይ እምበር ሳሌም ዲኺ ሓተታ። እወ ሳሌም እየ ምስ በለቶ ንብዓት ሰዓሮ ኣንቲ ሳሌም ናበይ ከይዱ ዝኹሉ ቁንጅናኺ ዝኹሉ ጽባቐኽ ናበይ ከይዱ ይቕሬታ እምበር ኣይፈለጥኩኸን በለት ሳሌም። ንዓይ ረሲዕኽኒ ኣሮን እየ ብኽረፍ ቃሪኺ ናይ ቁልዕነትኪ ምስ በላ ተሲኣ ሓቆፈቶ። መሊሳ እውን ነበዐት ኣንታ ኣሮን ኣበይ ትነብር ደኣ? ኣለና በዚ ዓዲ እንግሊዝ። ነዊሕ ኮይኑ ተጣፊእና ጠቕላላ እውን ተቐይርካ ወይ ኣሮን መዓስከ ደኣ ንስደት ወፂኺ ምስ በላ ንብዓት ሰዓራ ገዛ ሒዝዋ ኸይዱ ንሳ እውን ከይሓበአት ሽግር ኣዕለለቶ። ኣዝዩ ሓዘነ። ንዓኺ ዝገደፈ ክሰሪልዎ እምበር ንዓኺ ዝጥርንፈክዶ ከይትስእኒ ብማል ቁርብ ገንዘብ ሂቡ ኣፋነዋ። ክሕግዛ ምዃኑ እውን ነገራ ንጽባሒቱ እታ ዘዕቆበታ ኣደ ቆልዓ ማለት ኣስማይት ገዛ ክንቅይር ኢና ምኽንያቱ እዛ ዋና ገዛ ኣይተንብረናን ትመስል በለታ። ሳሌም ኣብ ሽግር ዶእቴኪ በለት ብስክፍታ። ኣሳይት ኖ ሓሲበዮ ዝነበርኩዩ ስክፍ ክብለክ የብሉን። ሳሌም
ናይ ቀደም ኣፍቃሪኣ ዝነበረ ከም ዝረኸበቶ ኣዕለለታ ክሕግዛ ምዃኑ እውን ሓበረታ እተን ዝሃባ ገንዘብ ክትህባ ኢላ ከይዳምፅያትላ ኣስማይት ግን ኣዝያ ሰብኣውነት ዘለዋ ሰብ ስለ ዝነበረት ንዓኽ ንገለ ይኾነክ ብማል ምቕባል ኣበየታ መቸም ንጽባሒቱ ምስ ትነበረ ኣፍቃሪኣ ተራኺቦም ናይ ቀደም እናዘከሩ ይዕልሉ ኢሎም ኣሮን ነበር ኣፍቃሪኣ ግን ዘይተጸበየቶ ሕቶዩ ኣቕሪቡላ ማለት ምስ ውላዳ እንተላ ክምርዐዋ ወሰነ ሳሌም እውን ዓይናይ ሓሰየትን መፈጸምታ ሽግራ እውን ኮነ እንተትጠላም ዮናታን ግን ኣብ ገጻት ፌስቡክ ናይ መርዓ ስእሊ ምስ ረአየ ደው ኢሉ እዩ ክንራኸብ ዝበላ ሳሌም ግን ይቕሬታ ኣይኮነን ክረኽበካ ገጽካ ኸማን ክርኤካ ይደልን እየ ድሕሪ ሕዚ ከይትድውለለይ ኢላ ዓፀወቶ ድሕሪ ዝመንፈሳ ናብ ንቡር ተመሊሱ እቲ ክንዲ እምባ ሽግራ ብሓጎስ ተሳዒሩ ኣብዚ ሰዓት ኣብ ጽቡቕ ናብራላ ንብለኩም ኣብ ሓቀኛ ዛንታ ዝተመርኮሰ ርኢኹም ዶ ሸይጣን ጸድፊ ይፈጥር ፈጣሪ ድማ መዳይቦ ይዝገብር ስለዚ ተስፋ ይንቑረጽ